ቅድሚ ዝተወሰነ ዓመታትሲ ሓንቲ ሓፍትና ዋንቲ እያ ትበሃል፣ ኣብ ኢቢኤስ ቲቪ መፅያ ማለት እዩ። ኣብ ጎደና እንዳተመሓደረት ንባዕላ ሓንቲ ቆልዓ ወሊዳ። ኣዝያ ምጭውቲ ዝኾነት ጓል እያ፣ ፅብቕቲ እያ ብመልክዕ። ካሊእ እውን ክንደኣ ንእሽለይ እንተላሲ ንእሽለይ ቆልዓ ወሊዳ እሞ ከዓ ጎደና ሓደር ኮይና ማለት እዩ። ሕጂ ሽዑ እዋን ምውፃእ ተገይሩ ገንዘብ፣ ገንዘባ እውን ከዓ ዝተፈላለዩ፣ ብፍላይ እቲ ኢቢኤስ ዝበሃል ቴሌቭዥን ድማ ነዛ ቆልዓ ክሕግዛ ማለት እዩ ቃል ኣትዩ፣ እቲ ገንዘብ እውን ሒዙላ። ትረር ምስ በለት ከዓ ገንዘብ ይሃቡኒ ክሰርሓሉ እየ ክትብል ንኢቢኤስ ሓቲታቶም። ኢቢኤስ ድማ ኣብ ቅድሚ ህዝቢ ዋ ገንዘብ ክንዲ ደኣ ገለ ኢሎም ሂቦማ። ስራሕ እውን ጀሚራ ተዓዊታትሉ እውን ብጣዕሚ ፅቡቃት ለውጥታት ኣምፅያ ነይራ። ኣብዚ ሎማዓንቲ ግን ፍልይ ዝበለ ነገር ገጢምዋ። ብዙሓት ሰባት ከምዚ ዓይነት ነገር ይበፅሖም እዩ። ብጣዕሚ ዘሕዝን ጉዳይ እዩ። እንታይ በፂሕዋ ዝብል ናይ ሎማዓንቲ ጉዳይ ክትሰምዕዎ ኢኹም ማለት እዩ። ቅፅል ኣቢልና ክንርኢ ኢና። እቲ ቅድሚ 5 ዓመት 3 ዓመት ኣቢሉ መፂኡ ዝነበረ ጉዳያት ሲ ብፍላይ እቲ ምእሳር፣ ካብ ስራሕ ምብራር ናይ ኤርትራውያን ናይ ተጋሩ ገለ ወዘተ ዝበሃሉ ነገራት ሕጂ እውን ተመሊሶም መፂኦም ኣለዉ ማለት እዩ። ብዙሓት ሰባት ከዓ ኣፎም ዓይኖም ብጨው ሓፂቦም ሕጂ እውን ብተመሳሳሊ እቲ ሕማቕ ፅልኦምን እቲ ዘለዎም ሕዱር ፅልኢ ዘፅልእካ ብጣዕሚ ማለት እዩ ክደግምዎ ሕድግ ይብሉ ኣለዉ። ወል ፈጣሪ እንድሕር ደኣ ኢሉ ኣይክተርፍን እዩ፣ እንተዘይኢሉ ከዓ ኣይክኸውንን እዩ። መተዓዛዘቢ እምበር ክንደይ ሰባት በቲ ጉዳይ እዚ ሓፊሮም ተሪፎም እዮም መብዛሕትኦም። ሎሚ ኸ እንታይ እንታይ ኢሎም ክትሰምዑ ኢኹም። ገለገለ እውን ዝተወሰነ ቅንጭብ ኣቢልና ክነልዕል ኢና ማለት እዩ። ኣብ መወዳእታ ብዛዕባ እዚ ጉዳይ እዚ ኣመልኪቱ ካብ ዝተዘረቡ ዘረባታት እውን ክትሰምዑ ኢኹም ክብለኩም እየ ዝደሊ። ናብ ናይ ሎማዓንቲ ቪድዮ እንድሕር ደኣ ከይድና ኣዝዮም ብጣዕሚ ደስ ዝብሉ ትሕዝቶታት ኣለዉ እዮም። ኣብ ከባቢ መወዳእታ ካብ እንረኽቦ ነገር ተወከልቲ ዝኾኑ ብፍላይ ከዓ ኣብ ስነ ሞገት ኣብ ዲፕሎማሲ ወዘተ ማለት እዩ ዝማጎቱን ዝካትዑን ናይ ብርጌድ ንሓመዱ ተዋሳእቲ ፖለቲክኦም ዝኾኑ ወይ ከዓ እዞም ሎቢስትስ ዝበሃሉ ማለት እዩ። ምስኣቶም ድራር በሊዖም ኣለዉ፣ ምስኣቶም ፅቡቅ ግዜ ሕሊፎም ኣለዉ። ብዙሓት ሰባት እውን ነዚ ጉዳይ እዚ ተቐቢሎሞ ማለት ብፅቡቅ ነገር ሲ ኢንተርቴይን ገይሮም ኣለዉ ኣብ ዝተፈላለዩ ቦታታት። እሞ ናይ ሎማዓንቲ ቪድዮ እዚን ከምዚን ዝሓዘ ጉዳይ እዩ። ንስኻትኩም ነዚ ቻናል እዚ ሓደሽቲ እንድሕር ኮይንኩም ሳብስክራይብ ግበሩ። ሳብስክራይብ ብምግባር ኣባላት ናይዚ ቻናል ኩኑ። ዌል ነባራት እንድሕር ደኣ ኮይንኩም ድማ ነዚ ቻናል እዚ ብዝተፈለየ መልክዑ ማለት እዩ ክትሕግዝዎ ትኽእሉ ኢኹም ወይ ከዓ ሜምበራት ክትኮኑ ትኽእሉ ኢኹም ክብለኩም እየ ዝደሊ። ነጋሲ ከሰተ ስቶክሆልም ሲንድረም ዝብል ርእይቶ ሂቡኒ ኣሎ። ዋዳዛሚን ሕቶ ሓቲተ ነይረ ማለት እዩ። እቲ ትርጉሙ ሲ ሕቶ ሓቲተ ነይረ። ሓደ ሰብ እናገዝኦ እናቐጥቀጦ እናወቕዖ ወዘ እንዳባረሮ ገለገለ ሲ ኣፍቂርዎ እንድሕር ኮይኑ ወይ ከዓ ነቲ ሕማቕ ዝገብሮ እንተፈትይዎ ሲ እንታይ ዓይነት ሕማም እዩ እዚ ሕማም እዚ ሲ ከም ሕማምስ ሹም ኣለዎ ዶ ኢለ ነይረ። ስቶክሆልም ሲንድረም እዩ። ሶሳይታል ስቶክሆልም ሲንድረም ኦር ትራውማ ቦንዲንግ ክብሉ ገሊፆም ኣለዉ። ትራውማ ቦንዲንግ ዝበሃል ሕማም ከም ዝኾነ እውን ገሊፅኩም ኣለኹም መብዛሕትኹም። ብጣዕሚ እየ ተደኒቐ፣ ኣሜዚንግ እዩ እውን ኢለ እየ ማለት እዩ። ናብዛ ናይ ዋንቲያ ትበሃል ሓፍትና ቪድዮ ክሰግር እሞ ብጣዕሚ ስለ ዝሕዘነትኒ ማለት እዩ። ኣነ እኮ ንኹሉ ሰብ ክሕጉሶ እየ ዝፍትን ዘለኹ፣ ግን ኣይከኣልኩን እየ። ዝም አልኩኝ። በጣም ብዙሕ ግዜ ተዓጊሰ እየ፣ ሱቕ እውን ኢለ እየ። አልቻልኩም። አሁን ላይ ደግሞ እየደከመኝ ነው። እውነቴን ነው። እንዲህ ሕጂ ግን ይደኽመኒ ኣሎ። ኣነ እንታይ እዩ ኮይኑ ዝኹሉ ነገር ኣነሲ ኣይከኣልኩን። ክንደይ ግዜ ብሱቕታ ሓሊፈዮ እየ። ልንገራችሁ ቤተሰቦቼ፣ ያው ምንም ቤተሰብ የለኝም ገና። ካባኻትኩም ወፃኢ ኣብ ማሕበራዊ ሚድያ ዝፈልጠኩም ቤተሰበይ እዚ ጉዳይ ክነግረኩም። ካባኻትኩም ወፃኢ እኮ ቤተሰብ የብለይን ዝፈልጦ። አሁን ደግሞ ግን እየሰለቸኝ ነው። ሕጂ ግን ከዓ ይስልችወኒ እዩ ዘሎ። ህይወት መግፋት ራሱ ከብዶኛል። ህይወቴ ህይወተይ ክመርሕ እውን ኣይከኣልኩን፣ ንህይወት ክደፍኣ ኣይከኣልኩን። ከብዶኛል። ክትብለና እያ ፀኒሓ ማለት እዩ። ሶ ናብቲ ናይ ሎማዓንቲ ዝሕዝን ጉዳይ እየ ኣጀሚረኩም። እዛ ጓል ኣንስተይቲ እዚኣ ሲ ብጣዕሚ ብጣዕሚ ክንደይ ነገር ሓሊፋ እያ። ሰባት ግን እንታይ ባህሪ ኣለዎም ዝረኣኹሎም ማለት እዩ። ሰብ ነገር ኣይግበረልካ፣ እወ ፈጣሪ ይግበረልካ፣ ሰብ ኣይግበረልካ። ሰብ ሓሳድ እዩ፣ ሕማቕ እዩ። ሕጂ ሓሲብኩሞ ዲኹም? ሰብ ነቲ ንትንፍሶ ኣየር ዝኸፍለልና እንተዝኸውን፣ ነቲ ዓይንና መብራህቲ ክፈሉ ዝብለና እንተዝኸውን፣ ነቲ ንሰምዖ ነገር ዘኽፍለና እንተዝኸውን፣ ንኢድና ንኣፍና ንኹሉ ብጣዕሚ ብጣዕሚ ወርስት ምኾነ። ትርጉም ህይወት ከዓ ኣብኡ መብቅዐት ነይራ፣ ምገደፍናያ ከዓ ነይርና። ህይወት ብጣዕሚ መፅልኢት ምኾነት ነይራ። ግን ሰብ ዝኸፍለልና ኣይኮነን፣ ሰብ ኣይከፍለልናን። ፈጣሪ ኣዝዩ ዝገርመኒ ነገር እንታይ እዩ? ነቶም ቬሪ ኢምፖርታንት ዝበሃሉ ናይ ደቂ ሰባት ናይ ህይወቶም ሪሊ ከዓ ብጣዕሚ ዘድልይዎም ፓርትታት መብዛሕትኡ ግዜ ብነፃ ምግባሩ፣ ኣየርሲ ብነፃ ምዃኑ ሪኢኹሞ እንዲኹም? ኣብ እንዳ ሕክምና ኣየር ሳምባኻ ክትተንፍስ ኣይትኽእልን ተባሂሉ ንሓንቲ ኦክሲጅን ዝተሰርሐት ክትገዝኣ ከለኻ ክንደይ ዓመት ገዚእኻ ትኽእሎ? ክንደይ ዓመት ገዚእኻ ምኻልካያ ማለት እዩ። ሪኢኹሞ እንዲኹም? ዓይንና ዝኾነ ነገር ኮይኑና መብራህቲ ይደጉሓኒ ኣሎ ወይ ከዓ ኣለርጂክ ኣለኒ ኢለ ነዛ መነፀርን ነዛ ዝብላን ብሓደ ግዜ ዝሕከማ። ንፈጣሪ ግን ሓደ ሓደ ግዜ እንድሕር ደኣ ርኢናዮ ዘይምምስጋንሲ ክንደየናይ ዝኣክል ብድዐ ምዃኑ ተስተውዕሉሉ? ክንደየናይ ዝኣክል። እዛ ጓል ኣንስተይቲ ሓፍትና ከዓ ሰብ ስለ ዝገበረላ እዩ። ከምዚ እኮ ተገበርናካ፣ እንተ ከምዚ ጌርክ ዝወለድካ፣ እንተ ከምዚ ጌርክ ዝወለድክ፣ መዓት ሰብ እዩ። ሰብ ቀና እዩ። በታ ናይታ ቆልዓ ልዕልነት፣ እታ ቆልዓ እዚኣ ብጣዕሚ ብዙሓት ኣዝዮም ፍልይ ፍልይ ዝበሉ ናይ ኣምባሳደርነት ስምምዓት፣ ናይ ካምፓኒ ውክልናታት ረኺባ፣ ዕድላት እውን ረኺባ፣ ክትፍለጥ ጀሚራ፣ ብዙሓት ነገራት እውን ክትሰርሕ ጀሚራ። ግን ሰብ እታ ትማሊ ዝሃበካ፣ ሓበሻ ከዓ ብፍሉይ ማለት እዩ፣ እንተወዲቕካ እዩ ዝብለልካ እምበር እንተተሲእኻ ደኣ ታዲኡ ክገብር ተሲኡ እዩ ዝብለካ ንዓኻ ማለት እዩ። እቲ ዝሓዝን ዝነበረ እውን ፈሊጡ እዩ፣ ሓቁ ከይመስለኩም። ኣነ ብጣዕሚ እየ ዝግረም። ናብ ናይ ብርሃነ ገብረ ገርግስ ልፍዓተይ ተስፋ ጉዳይ ኢና ክንሰግር። ናይ ብርሃነ ገብረ ገርግስ ጉዳይ ኣተሓሳሲብኩም ክኸውን ይኽእል ምሽ? ሓደ ሰብ ግን ብኣግኡ ከይደሲ ረኺቦዮ ኣለኹ። ብፍላይ ከዓ ኣፋፊ ሓበሬታ ዝበሃል ሰብ ክሰምዖ ዝድሊ ሓበሬታ ረኺበዮ ኣለኹ። ብርሃነ ገብረ ገርግስ ተኣሲሩ ኣሎ። ሰብ ግን እንታይ ዝኣክል፣ እንታይ ዓይነት ስርዓት እዩ ዘሎ ኣብ ትግራይ ኢሉ ክሓትት ኣይክእልን። እወ፣ እታ ስቶክሆልም ሲንድሮም ኣላ እያ ማለት እዩ። መድህን ገብረ ስላሴ ከምዚ ክትብል ጽሒፋትልና ኣላ። ብናይ ኢትዮጵያ ሕገ መንግስቲ ይኹን ዋላ በቲ ናይ ክልል ሕገ መንግስቲ እቲ ዓዲ ኣብ ትሕቲ እቶ እቶ ህፁፅ እዋን ኣዋጅ እንተትኸውን እውን ብዘይ ምሽራፍ ክግበሩ ዝግብኦም ዘይተገደቡ ዓለም ለኻዊ መሰላት ኣለዉ። ካብኣቶም ሓደ ሰብኣዊ መሰል እዩ፣ ባይዘወይ ዩኒቨርሳል ሂውማን ራይት። እዞም ዘይተገደሉ ዋላ ኣብ ትሕቲ ህፁፅ እዋን ኣዋጅ ኮይንካ ዝኽበሩ መሰላት፣ ሓደ ሰብ ኣብ ትሕቲ ሕጊ እንተውዒሉ ምስ ቤተሰብ ክራኸብ፣ ናይ ምግቢ፣ ሕክምና ኣገልግሎት ክረክብ፣ ናብ ቤት ፍርዲ ክቐርብን ጠበቃ ክገብር ምሉእ መሰል ኣለዎ። እዚ ማለት ሓደ ሰብ ነቲ ዝገበሮ ወይ ከዓ ዘጥፍኦ ጥፍኣት ገበነኛ ኮይኑ ክሳብ ዘይተረኸበ፣ ተጠርጣሪ ኮይኑ እንድሕር ደኣ ተረኺቡ እሞ ናብ ሕጊ እንተቐሪቡ ኣብ ውሽጢ 48 ሰዓታት፣ በቲ ሕገ መንግስቲ እዩ፣ ኣብ ውሽጢ 48 ሰዓታት ናብ ቤት ፍርዲ ክቐርብ፣ እቲ ዝሓዞ ኣካል ከዓ መኽሰሲኡ፣ ጉዳይ መኽሰሲኡ ክዛረብ፣ ብፓብሊክ ክኸውን ይኽእል፣ ፕራይቬት ክኸውን ይኽእል፣ ትሪያል ከዓ ክካየደሉን ውሳነ ተመሓላሊፍዎ ክእሰርን እምበር ብዘይ ናይ ዝኾነ ይኹን ጎበዝ ሓለቓን ብጣስ ወረቐት ትእዛዝን ክእሰር ከም ዘይኽእል እዩ እቲ ዝዛረቦ ዘላ ማለት እዩ። እቲ ሕጊ ኢን ፕሪንሲፕል እንዲዮም ዝብሉ። መምህርና ነይሩ ሲ ዝኾነ ሕቶ ክነብል ከለና ኢን ፕሪንሲፕል ይብለና ነይሩ። ማለተይሲ ብቲዮሪ ከምኡ እዩ፣ ኣብቲ ዓለም ሓጎፅጎፅ ግን ከምኡ ዝበሃል ነገር የለን ከም ማለት እዩ ይመስለኒ። ኦፍኮርስ ሕዚ ትግራይ ኣብ ትሕቲ ህፁፅ እዋን ኣዋጅ ኣይኮነትን ዘላ። ብርሃነ ገብረ ገርግስ ተኣሲሩ ኣሎ። ፈለማ መን ኣሲርዎ? ኣበይ ተኣሲሩ? ብዕሊ ክፍለጥ ይግባእ። ስዒቡ ምግቢ፣ ሕክምና ይረክብ ኣሎ ዶ? ምስ ቤተሰብ ይራኸብ ኣሎ ዶ? ናብ ቤት ፍርዲ ቀሪቡ ዶ? ዝብሉ ሕቶታት ምስ እትሓትት ምንም ዓይነት ምላሽ የለን። ሓደ ዜጋ ኣብ ትሕቲ ሕጊ እንተውዒልካዮ፣ ዋላ ኣብ ትሕቲ መደበኛ ናይ ሕጊ ኩነታት እንተዘይትህሉ፣ እቶም መሰረታዊ ዝበሃሉ መሰላት ከተተግብሮም ግዴታ እዩ። ጉዳይ ብርሃነ እንትሕተት ግና ምላሽ ዝህብ ኣካል የለን። ካብዚ ብምብጋስ እዙይ ዓርሱ ዝኸኣለ ዓብዪ ገበንን ጥሕሰት ሰብኣዊ መሰልን እዩ። ክንፈ ገብረዮሃንስ ፍትሒ ንብርሃነ ክብል ልኢኽዎ ኣሎ ማለት እዩ። እወ ብርሃነ ገብረ ገርግስ ልፍዓተይ ተስፋ ቀደም እዩ እዚ። ሕጂ ግን ሰብ ዝሰኣነ ሰብ ኮይኑ ተረኺቡ ኣሎ። ንምንታይ እዩ ከምዚ ወሪድዎ እንድሕር ደኣ ኢልኩም፣ ብርሃነ ገብረ ገርግስ ፍሉይ ጥፍኣት ስለ ዘጥፍአ ኣይኮነን። ብርሃነ ገብረ ገርግስ ወታደራዊ መቕፃዕቲ እዩ ዝቕፃዕ ዘሎ። ስለዚ ኣብ ሪሃብ ሴንተር ይርከብ ኣሎ ዝበሃል የለን። ኣብ ሪሃብ ሴንተር፣ ሪሃቢሊቴሽን ሴንተር ክኣትዋ ዝኽእላ መዓት ስነ ኣእምሮኦን ዝተጎድኣ ደቂ ኣንስትዮ፣ ተደፊረን ዝተዓመፃ፣ ብዙሓት ብዙሓት ዝኾና ኣለዋ እየን። ንሳተን ናብቲ ሪሃቢሊቴሽን ሴንተር ኣይኣተዋን፣ ናብቲ ዓርሰን ትሪት ክገብራሉ ዝኽእላ ቦታ ኣይኣተዋን። ዌል፣ ብርሃነ ገብረ ገርግስ ቀሊልን ቀሊልን እዩ። ገበን ዝሰርሕ ብርሃነ ገብረ ገርግስ ሲ ሰራዊት ሻዕብያ ናይ ጀኖሳይድ በደል ፈፂሙ ኢሉ እንትዛረብ ኣይኮነን። ገበን እንተነይርዎ እውን ቀዲሙ እዩ ክኽሰስ ነይርዎ። ኣት ደ ሞመንት ንሳ ምስ ተዛረበ ምእሳር ግን እንታይ እዩ ዘመልክተና? ኣነ ሰራዊት ሻዕብያ ገበን ፈፂሙ፣ ጀኖሳይድ ፈፂሙ ኢልካ ምዝራብ ዘእስር ምዃኑ እዩ። ዌል፣ ሰራዊት ሻዕብያ ጀኖሳይድ ፈፂሙ እዩ፣ ሰራዊት ብልፅግና ጀኖሳይድ ፈፂሙ እዩ ኣብ ትግራይ። ንሕና ከሰስቲ ኢና፣ ክሲ ኢና ነቕርብ ኩሉ ግዜ። እንተ ተኣሲርና በቲ ተኸሲስና እውን እቲ ፍርዲ ናይ ዓለም ዝንቡዕ ኮይኑ፣ ዋላ ንሕና ከሰስቲ ኮይና ሲ ከሰስቲ ተኣሲሮም ክበሃል ክኽእል ኣለዎ እምበር፣ ሕጊ ናይ ሕጊ ቅድመ ኩነት ይማልእ ኣሎ ኢልካ ምዝራብ መሕፈርን መነወርን እዩ። እንታይ ደኣ ሕጊ ክግልበጥ ከሎ ከሳሳይ ተኸሳሲ ኸውን። ፍርዲ ክትሰኣን እንከላ፣ ርትዒ ክትመውት እንከላ፣ መጎት ክጠፍእ ከሎ፣ ሰብ ካብ ሕልኑ ወፃኢ፣ ካብ ሕገ መንግስቲ ወፃኢ ተፀዋዕነት ንሰቡ እንትኾን እንተሎ፣ ወይ ከዓ ንኸብዱ እንተኾይኑ፣ ንሕልናኻ እዩ ተባሂሉ ነይሩ፣ ግን ውሩድ ኢሉ ንኸብዱ እንተኾይኑ፣ ኦፍ ኮርስ ከብድኻ ብጣዕሚ ኣዝዩ ሓደገኛ ነገር ስለ ዝኾነ እዩ ዘጥፈካ ማለት እዩ። ከምዚ ፍትሒ ኣብ መሬት ወዲቓ ተንገርግር ማለት እዩ። ኣባል ማእኸላይ ኮሚቴ ህወሓት ዝኾነ ኣይተ ተኽላይ ገብረ መድህን ሓንቲ ጉዳይ ብጠቕላላ ዛሪቡ ኣሎ። ንሱ ከዓ ስሩዕ ፋይናንስን ናይ ባንኪ ከይድታትን ብምልኦም ማለት እዩ፣ ኣብ ባንኪ ዝርከቡ ዝወሃቡ ፋይናንሻላዊ ወይ ከዓ ቁጠባዊ ኣገልግሎታት፣ ፋይናንሳዊ ቁጠባዊ ኣገልግሎታት ማለት እዩ፣ ናብ ስሩዕ ስራሕቶም ተመሊሶም ክኣትውን ካልኦት እውን ዘይምስምማዓትን ዝረኣዩ ክፍተታትን ብምልኦም ብሰላማዊ መንገዲ ንክንፈትሕ ፃዕሪ እንዳገበርና ንርከብ ዝብል ነገር እዩ ሓቢሩ ዘሎ ማለት እዩ። ኢሉ እውን ንመጻኢ ዕለት 11 ለካቲት ዝኽበር በዓል ሰላም በዓል፣ ሰላማዊ በዓልን ብሩህ መጻኢን ክኾነልኩም፣ ከምኡ ከዓ ኣብ ልዕሊ ሰራሕተኛታትና ዝነበረ ማለት እውን ምስ ምኽፋል መሃያ ተታሒዙ፣ ምድንጓይ መሃያ ዘይምኽፋል ተታሒዙ ዝነበረ በሰላን ቂምን ካብቲ ወረቐት ናይቶም ሰራሕተኛታትን ካብቲ ልቦምን ክንሓኮ ተስፋ ንገብር ዝብል መግለጺ እዩ ገሊጹ ኣሎ ኣብ ፌስቡክ። ዌል፣ እቲ ዝግበር ዘሎ ከምኡ ድዩ ዝኸድ ዘሎ ካሊእ ጉዳይ እዩ። ኣይተ ተኽላይ ኣባል ቋሚ ኮሚቴ እዮም እዚ ገሊጾም ዘለዎ ማለት እዩ። ናብቲ ዝቕጽል ክንከድ ከለና ሚኪ ትግራይ ግን ተኽላይ ገብረ መድህን ናብ መስመርካ ክተት፣ ካብ መስመርካ ሸተት እንተኢልካ የለኻን ዝብል ሓሳብ ተዛሪብዎ ኣሎ። ብኻሊእ ኣበሃህላ እቲ ጉዳይ ብሰላማዊ መንገዲ ክንፈትሖ ኢና፣ እቲ መሃያታት እውን ክኽፈል እዩ፣ እዚ ኣብ ዝርርብ ኣለና ዝብል ጉዳይ ሲ ንሚኪ ስግኣት ኮይንዎ። ሶ ናይ ሚኪ መስመር እንታይ እዩ? ውግእ እዩ ማለት እዩ። ንሕና እታ ውግእ እንተይተጀመረት እንተላ ክነግረኩም ብጣዕሚ ብዙሓት ጭንቀታት ኢና ንሕልፍ ዘለና። ተገይፎም እያ፣ ተታሒዞም እያ ወዘተ ክበሃል ከሎ ወይ ከዓ ከምዚኣ መፀት እያ፣ ማይ በርበረ ነፀገት ገለ ክበሃል ከሎ ክንደይ ቁርስ ኢሉ ዝሓድር ኣሎ እዩ። ሚኪ ግን ጉዳዩ ኣይኮነን። ሚኪ እንታይ እዩ ደልዩ ዘሎ ማለት እዩ? ሃይለ ደደቢት ብውግእ ሃፍቲሙ፣ ስታሊን ብውግእ ሃፍቲሙ፣ ኣሉላ ምስ ሃፍተመ ገዲፍዎ ድሓር ስኳ ተመሊሱ ደኺኦም ዝብልዎ ዘሎ ንባዕላቶም ክተሓማመዩ ከለዉ። ሕጂ እዚ ጉዳያት እዚ ንሚኪ ሓሳብ ኮይኑ ከሎ እንታይ እንተተፈጢሩ እዩ ኣብ ትግራይ ከፍተም ዝከኣል? ምናልባት ኣይፍለጥን። ውሱናት ሰባት ሲ ኣብታ ናይ ትግራይ ዘላ ኩነታት ከም መጠቀሚት ገይሮማ እውን ኣለዉ። ዝተወሰነ ናይ ሽጉርቲ መልኣኽን ከምኡ ከዓ ሹቕ ኣስቤዛ ዝሽየጠሉ ቦታ እንድሕር ደኣ ከፋፊቶመሉ እዮም። እታ ውግእ ምስ ተኸፈተት ነገራት ክኸብሩ እዮም። ሽዑ እዩ ዝስራሕ ማለት እዩ። ሓዋላ እውን ሽዑ እዩ ዝስራሕ። ንሓንቲ 100 ቅርሺ ሲ ብ60 ቅርሺ ትገዝኣሉ ዘመን ሽዑ እዩ ክመፅእ ዝኽእል። ኣብ ከምዚ ክዋፈርን ክህፍትምን ዝደሊ ሰብ ብዙሕ ስለ ዝኾነ ነታ ውግእ ብዝተፈላለየ መንገዲ ዝደልያ ሰብ መዓት እዩ ማለት እዩ። ኣነ ከዓ ዝብለኩም ዋ ካብኡ ናብኡ እታ ውግእ ነቲ ትቐርቦ ነቲ ትርሕቆ እንድያ ክተርክበልና እንድያ ንኩላትና። ግን ኣቶም ኣብ ደገ ወፂኹም ሲልኩም ትፍክሩ ዘለኹም ሰባት ዓገብ እንተትገብሩ ፅቡቅ እዩ። ንሰላም ተዛሪቡ። ኣነ ዝወዲ ብግለይ እኮ ምንም ርእይቶ የብለይን ነይሩ ቅድሚ ሕጂ፣ ምክንያቱ ሪዘርቭ ድየ ነይሩ። ሕጂ ከዓ ጥዑይ ዘረባ ተዛሪቡ፣ ንሰላም ንሰርሕ ኣለና ኢሉ። መላእ ዓለም ዘለኻ ናብቲ ተደዋዊልኩም ከም ገለ ጌርኩም ትረኽብዎ ኣካል ኣብ ኢትዮጵያ ሙሉእ ዘሎ ትግራዋይ ኤርትራዊ እቲ ሸፈጥ እንታይ እዮም ዝብሉ ይመስለኩም? ናብ መንግስታዊ፣ ናብ ፖሊስ፣ ናብ ሰራዊት፣ ናብ መንግስታዊ ሴክተራት ብምሉኡ ዝተመለሱ በተለይ ናብ ድህንነት ናብ ወዘተ እዩ ዝብል። ሻዕብያ ምዃኖም ፈሊጥናዮም ኣለና። ነቶም ተጋሩ ሻዕብያ ዝብሎም ዘሎ ባይዘወይ። ስለዚ እዞም ጸላእትና እዚኣቶም ሻዕብያ ዝብልዎም ዘለዉ ከም እኒ ጌታቸው፣ እኒ ጻድቃን፣ እኒ ጠዓመ ዓርዶም፣ ዓረዶም ድዩ ዓርዶም እንድዕል። ብዘየገድስ ሕጂ እንታይ እዩ ዝብለና ዘሎ? ነቶም ከምዚ ዝበሉ ስቕ ኢሉ ኣልዒልሎም እምበር ሓዚኑሎም ኣይኮነን። ሕጂ እንታይ ኢኻ ትብሎም ዘለኻ ማለት እዩ። ንኣብነት ንጌታቸው ሲ ናብ ስራሕካ ተመሊስካ ዘለኻ ሲ ሻዕብያ ኢኻ ኢሎምስ ሒዞሞ ኣይኮንካን። ተወግዒ ንዓ ክነግረካ ክነፈራርሖም እዩ። እቲ ከምዚ ዝፍጠር ዘሎ ግን ነጊረኩም እየ። ኣወል ስዒዱ ናይ ባዕሉ ዘረባ ተዛሪቡሉ ኣሎ። ንሕና 20 ገለመለን ዝኾና ነፈርቲ ከምዚ ጌርና ብስለላና ጌርና ጧዕ ተበልና ገለገለ ኢልካ እንዳተዛረብካ ኣብኡ ኮይንካ በትንኬ ጸሚደ እየ ትብል እሞ እቲ ህዝቢ ከዓ ኖ፣ እቲ ህዝቢ ዘይክመፀና ይኽእል እዩ። እቲ መንእሰይ ምናልባት በርጊጉ ካብ ትግራይ ናብ ካልኦት ቦታታት መዕቆቢ ክሓትት ይደሊ እዩ፣ ዘይክዋጋእ እውን ይኽእል እዩ። ሶ ክንገብሮ ዝግበአና ነገር እንታይ እዩ? ስግኣት ንፈጥረሉ፣ ዘባህርር ኩነታት ንፈጥረሉ፣ ሽግር ንፈጥረሉ፣ ብድሕሪኡ ከዓ እናባህረረ እናሰግአ ማለት እዩ ነቲ ውግእ ክፅምበሮ ክኽእል ኣለዎ። እንተይፈተወ፣ እንተይፈተኻ ኢኻ እሞ መፂእካ እንዲ ደኣ እንታይ ደኣ እሞ ክትገብር ገለ እናበልና ሲ እታ ውግእስ ከም ዝገበርና ጌርና፣ ካበይ የምፅያ ኢሉ፣ ካብ ዘምፀት የምፅያ ኢሉ ሰብኣይ ሰኺሩ ኢሎሞ። ተብልዕ ይብል ሰብኣይ ሰኺሩ እዩ። ካበይ የምፅያ ይብል ባዕሉ ንሰበይቱ፣ ካብ ዘምፀት የምፅያ ይብል ኢሎምኹም። እዚ ሲ ካበይ ንዋጋእ፣ ካበይ ኣምፂና፣ ካብ ዘምፀና ኣምፂና፣ ኣዶኸ ትሃብ፣ ካበይ ኣምፂኣ፣ ካብ ዘምፀት ኣምፂኣ እናበልካ ገለ ኢኻ ትዛረብ። ኣነ ዝሪኦ ዘለኹ፣ እቲ ዝሪኦ ዘለኹ መሬት፣ እቲ ሓቂ እንየ ዝዛረብ ዘለኹ። I don't know፣ ናይቲ ሓይልታት ገለ ኣይኮንኩን ዘውግዕ ዘለኹ፣ ናይቲ ህዝቢ ስነ ልቡናን ናይቲ ህዝቢ ዘሎ ፀገምን እዩ። ግደፎሞ ንውግእ ንምንባር ንባዕሉ ኣዝዩ ብጣዕሚ ዝኸበደ ዓቐበት ዝኾነ ግዜ እዩ። ሶ ኣብቲ ውግእ ብዝምልከት ንክሳተፍ ትገብርዎ ዘለኹም ፃዕርታት ኩሉ ሰብ ይፈልጦ እዩ። ኣብዚኣ ዝኒሄ ሓደ ዓይኒ ድሙ ከዓ ማለት እዩ ተመሳሳሊ ብጣዕሚ ሓደ ዓብዪ ፅላእት እዩ ዘለዎ። የትኛውም አቅጣጫ ይሁን የገባችሁ፣ ያው ሰሞኑን እያሰማችሁ ነው እንግዲህ በየቦታው እየተለቀማችሁ ነው ያላችሁት። በብቦትኡ ትእረዩ ኣለኹም ኢኹም ዝብል ናይ ቅድሚ ሕጂ ዘረባ ነይሩ። ብተመሳሳሊ ሕጂ እውን ክትሓዙ ኣለዎም እዩ ዝብል ሰብኣይ። ጥቆማም ካገኛችሁት ለመንግስት ሪፖርት አድርጉ። እወ፣ ጥቆማ ዝኾነ ይኹን እንድሕር ደኣ ኣልዩ ንመንግስቲ ሪፖርት ግበሩ እዩ ዝብል። እዚ ከዓ ከመይ ዝኣመሰለ መሲልኩም? እዚ ስጋ ከምዚ ገይሩ ሓሪዱ ዝበልዕ፣ ስጋ ኣብሲሉ ኣይበልዕን። ብጣዕሚ ኣዝዮም ኣብ ሽቕ ዘብሉኻ ሰባት እዮም በዓል እዚኣቶም ማለት እዩ። ስጋ ዘልዚሉ ብኣፉ ነኺሱ ከም ከልቢ ቆሪፆም ካብ ዝበልዑ ሰባት እዩ እዚ። ብጣዕሚ ዘሕዝን ማለት እዩ። ስቕ ኢሉ ጉዳዩ ኣይኮነን፣ ኣብቲ ጉዳይ ኣይኮነን ዝዛረብ፣ ኣብ ዕቑሉ ኮይኑ እዩ ንሱ እውን ዝዛረብ ዘሎ። ከምኡ ብተመሳሳሊ ውግእ ንምልዓል ከምዚ ጌርኩም ሓዝዎም፣ ሓዝዎም እናበለ 3 ዓመት ገይሩ። 3 ዓመት ንሕና ነመስግነኩም ኢና፣ ንሳቶም ተዘይህልው ነይሮም ገለ ኢሉ ዝስዕስዕኻ ንሱ እዩ። ትድህለሉ ሓቀይ ዶ ኩልኹም ኣብዚ ተረጋግዑ። ገብርኤልሲ ነቶም መላእኽትስ ከምዚኣ ኢሉ ጸጥ ኣቢልዎም ኢሎሞ፣ ኣብ ዘዘለናዮ ጠጠው ንበል። ክሳብ ፈጣሪና ዝመጽእ እስኪ ኣይፈለጥናን ዘለና እሞ እቲ ነገራት ተሓዋዊስና ኣብ ዘዘለናዮ ኢሉ። ሰብር ኢሉ። በቃ ርግዕ ክትብል ክትክእል ኣለካ። እቲ ሚኪ በቲ ኮይኑ እዩ ውግእዎም ይብል። ምለቑ ይብል፣ ህደሙ ገለ ከምዚ መጸኩም ይብል። መን እዩ እቲ ታርጌት ዝገብረና ዘሎ ሰብ? ንሕና ዘይንፈልጦ ዶ ይመስለኩም? ኩሎም፣ ኢንክሉዲንግ እቲ ሕጂ ይዛረብ ዝነበረ ሰብኣይ፣ እታ ቀጺላ ዘላ ቪድዮ ከዓ ምስ ረኣኹማ ኣጸቢቕኩም ክትበርሃልኩም እያ፣ ንምንታይ ምዃና። ሶማል፣ ግብፅን ተሃጂመን ኦልሬዲ ተረፍቲታ ዘላ ፕሮስፐሪቲ ኣብ ጣናነሽ ፅዒና ብናይል ክንጉሕፋ ንኽእል ኢና። ንኣቢቹ ድማ ከም ማዱሮ ኣልዒልና ዓዲ ኣቤቶ ከነቐምጦ ይከኣል እዩ። ምኽንያቱ ሻዕብያ እቲ ልዕሊ ፍርቂ ዘመን ነቕ ዘይብል ስለያዊ መሓውር ዝውንን፣ 30 ነፈርቲ ኢትዮጵያ ኣብ ሕምብርተን ኣትዩ ድኹዒ ዝገበረን እቲ ብኣሶስ ረኣይዎ፣ ሕጂ እዚ እንታይ እዩ ዝገብር ዘሎ? ቅድሚ ሕጂ እውን ነጊረኩም እየ። ኣወል ስዒድ እንታይ እዩ ዝገብር? ኣወል ስዒድ እንታይ ይገብር እንድሕር ደኣ ኢልኩም፣ ኣወል ስዒድ ማለት ነጋሪት ኩናት ይዘብጥ፣ ይሃርም። ኣዋጅ ኩናት ኣንታይ ትኸፍትዎ እንዲኹም? ኣንታ ትዝንግዑ እኮ ኢኹም ዘለኹም ይብል። ዌል፣ እቲ መንእሰይ ሓይሊ ደኺሙ መሲሉ ተተሰሚዕዎ ከዓ እዚ ታርጌት እዚ ይጥቀም። ምናልባት እቲ ቪክቲም ዝብለኩም ዘለኹ፣ እቲ ግዳይ ዝኸውን ዘሎ፣ እቲ ሲቪል ዝበሃል ሰብ እንድሕር ደኣ ኖ እቲ ኩናት ይትረፈና ገለ ዝብል ተኮይኑ፣ ንምንታይ ዘይንነኽኦ ይብለካ። እቲ ስትራተጂ ከምዚ እዩ፣ በዚ ትወቕዖም። እቲ ፔን ከዓ ኣጸቢቕካ ትነግሮ፣ ፕሮፓጌት ትገብረሉ፣ ናብ ልቡ ክሳብ ዝስወጦ ትነግሮ። ተወቂዕካ እኮ ኢኻ፣ ተቐጥቂጥካ እኮ ኢኻ፣ ተረምካ ኢኻ ዘለኻ ትብሎ፣ በዚ ወቂዕካ ማለት እዩ። በዚ ከዓ ዙር ክብል ከሎ ንሱ ይውዒካ ኣይትፈልጥን፣ ይነግረካ፣ ይመኽረካ፣ ይምዕደካ። ሕጂ እንታይ ይብል ኣሎ? ንሕና እኮ በቲ ዝገበርናዮ ነገራት ብስለላ ይኹን ቀዳሞት ኢና። እዋ፣ ንምንታይ ከምኡ ይብል ኣሎ መሲልኩም? ሰብኣይ እንተኮይኑ ናይ ልብያ ዝገብር ስነዲኣ ይነግር እዩ። ትርጉሙ ግን ኣይተረድአኩምን ኣሎ መብዛሕትኹም። ነቲ መንእሰይ፣ ነቲ ኣብዚ ዝቕመጥ ዘሎ መንእሰይ ኣለዉ እዮም ብዙሓት። ብርጌድ ንሓመዱ ኣለዉ፣ ካልኦት ብቃልሲ ተጋሩ ኣለዉ፣ ገለገለ ኣለዉ። ከምዚ በለልና እንታ በጃኻ። እቲ መንእሰይ እኮ ናብኡ እዩ ዝጎዩ ዘሎ፣ ዝሃድም ዘሎ። ሶት መንግስቲ ከዓ ምእሳር ክጅምር። ንገርዎ እባ ነቲ መንግስቲ። እንታይ ነገርካ ዶ ኩናት ኣሎ እዩ ደኣ እሞ። ነጊርካስ ከምዚ ጌርና ንስለኩም ኣለና ኢለ፣ ንስልለኩም ኢና ዘለና ኢልካ መቸስ ሰሊልካ ይውቅዕዎን። ስለላ ተኮይኑ ሲ ብጭብጢ ኢኻ ትሕዞ። ንሱ ግን እንታይ ይገብር ኣሎ? ንስልለኩም እኮ ኢና ዘለና ኢልካ ተዛረበልና እሞ ተዛረብ። እዚኣ በቃ እታ ስርሒት እታ ቀዲመ ክነግረኩም ማለት እዩ። ከምኡ ኢልካ ተዛረብ። ሶት መንእሰይ ኣብኡ ዘሎ ከዓ ክፈርሕዎ እዮም፣ ክጥርጥርዎ እዮም። ኦፍኮርስ ክጥርጠርን ክፍራሕን እዩ። እወ፣ ምክንያቱ ንስልል ኣለና እንዳበለ እንዳተዛረበ ደኣ እንታይ ደኣ ደሊኹም? ካብኡ ብድሕሪኡ ክእሰር ክጅመር እዩ። ሶ ኢልናኩም ነርና ሽዑ ድሓቀይ ኢልና ዶ ነርና? ንምንታይ ደኣ ከይድኩም ገለ ተባሂሉ እቲ ካሊእ እውን ትኸይዱ ኢሉ ዝነበረ እውን ዋ እሞ ምስ ሃገርካያ መዓትስ ዳርጋ ገዓት እዩ ኢሉ። ገዓት ዝበሃል መዓት የለን። ናይ ድሮን መዓት ገዓት ኣይኮነን። ናይ ውግእ መዓትሲ ገዓት ኣይኮነን። እግርኻ ትቁረፅ ኢኻ ወል ከምኡ ኢልካ ትፀንሕ ማለት እዩ። ንሳ እዩ ደልዩ። እዚኣ ደልዩ ከዓ ነቲ ዓዲ ይሕምሰና ኣሎ። ኣወል ስዒድ መቸስ ለብዘበን ብጣዕሚ እንዲኻ ፍሊሕኻ ዘለኻ ለብዘበን። ሓደ ኣላ ሎሚ ኢላ እዛ መን እያ ሹማ ደራፊት ሲ እንታይ I don't know እንታይ እያ ኮይናትካ እዛ ውግእ ወዲ ውግእ ትበሃል ዘላ 20 ግዜ ተምፃ ዘለኻ 29 ግዜ ኢኻ ብዛዕባ ውግእ ተዛሪብካ ማለት እዩ ኣብ ቪድዮ። ፅምዶ 29 እዩ። 29 ግዜ ዓበይቲ ነዋሕቲ ናይ 2 ሰዓት ውግኣት ቪድዮታት ኢኻ ትዛረብ ዘለኻ። እታ ጉዳይ እዚኣ እንተስ ንዓኻ ሒዛትካ ክትከይድ እንተስ ንኻልኦትና ክትልክመና ግደፋ ኢልናካ ኣቢኻና። ዋይ እንታይ እሞ ክንገብር ሕጂ? ሱቕ ኢልና መረረትና ገሊፅና ክንሓልፍ ኢና። እዚ ሓውና እዚ ሓደ ሕቶ ሓቲትዎ ንሓደ መንእሰይ፣ መናእሰያት እዮም ክልቲኦም። እስኪ እቲ ሕቶኦም መሰረት ጌርና ክነውግዕ ኢና። ፕሮፓጋንዳ ኣብ ኢትዮጵያ ዝቕጽል ዘሎ ብዝሒ ህዝቢ ከም ሓደ ፋክተር ወይ ድማ ረቋሒ ንኣፍ ደገ ባሕሪ የቕርቦም እዮም። ምናልባት ግን ምስ ምውሳኽ ብዝሒ ህዝቢ ተራእዩ ሓንቲ ሃገር መሰል ዋንነት ኣፍ ደገ ባሕሪ ክትረክብ ትኽእል ድያ? ኣብ ሃገራዊ ሕጊ ሓደ ኣምር ኣሎ። እዚ ረቤስ ሴክ ስታንቲበስ ወይ ድማ መሰረታዊ ኩነታት ተቐይሩ እዩ ኢልካ ክሌም ምግባር እሞ ምናልባት ኣዝያ ተተብርሃለይ ጽቡቕ ነይሩ። እዚ ምኽንያታት ዝመጻ ፍሉጣት እንደን ሓንቲ ካብተን ጠቒስካየን ዘለኻ ብዝሒ ህዝቢ ዝብል እዩ። ክሳብ እዛ ንዘራረበላ ዘለና ሰከንድ፣ ክሳብ እዛ ንዘራረበላ ዘለና ካልኢት ኣብቲ ኣህጉራዊ ንሕጊ ዝምልከት፣ ንባሕሪ ዝምልከት ኣህጉራዊ ሕጊ ብዝሒ ህዝቢ እንተ ደኣ ኣሎ ክሌም ትገብር ኢኻ ዝብል ነገር የለን ክሳብ ሎም መዓልቲ። I don't know፣ ጽባሕ ተመጺኡ ንሪኦ ማለት እዩ። ሕጂ ግን በዛ ዓለም ስጋብ ሎም መዓልቲ ትመሓደረላ ዘላ ሕጊ ኢና ክንዛረብ። እቲ ዝገርመኒ ሕጊ ልዒልካ ምዝራብ ማለት የምዝነካ እዩ። ብሕጊ ከምዚ እዩ፣ ብሕጊ ይምልከተና እዩ። ሕጊ ሓራይ ኣቐድም ኣቢለ ክነግረኩም እየ ማለት እዩ። እተን ጉዳያት እዚኣ እያ። እታ ሕጊ፣ እታ ታሪኽ፣ እታ ባህሊ ትበሃል ሲ መብዛሕትኡ ሰብ ነታ ጉዳይ ይፈልጣን ጭንቕ እያ ትብሎ። ይምልከቶም ዶ ይኸውን፣ ይምልከተና ዶ ይኸውን፣ ኣይምልከተና ዶ ይኸውን ገለ እናበለ ማለት እዩ። እዚ ከባቢ እዚ ዓሰብ ዝበሃል ዘሎ ቦታ ሲ ብመን ይመሓደር ነይሩ ቅድሚ ጥልያን? ዌል ሽዑ ብናይ ዓፋር ዝነበሩ ሱልጣኔታት እዩ ዝምራሕ ነይሩ። ሲንግል ዝኾነ ገዛኢ የብሉን፣ ግን ዓርሱ ክኢሉ በቶም ከባቢኡ ዝመሓደር ነይሩ። ሶ እናተመሓደረ እናሃለወ እቶም ህዝብታት እዚኣቶም ከዓ ብፍላይ ናይቲ ኣውሳ ዝበሃል ኪንግደም ወይ ከዓ ሕጂ ኣብ ኢትዮጵያ ዘሎ ምንባሩ እዩ፣ ምንባሮም እዮም ዝግለጹ። ኣብ 1869 ዓመተ ምህረት ክልተ ኣሕዋት እዮም። ኣሕመድ ኢብን ኢብራሂም ዝበሃል ሓደ፣ ኢብራሂም ኢብን ኣሕመድ ዝበሃል ሓደ፣ ካልኣይ ምስ ሓዉ ኮይኑ ማለት እዩ። ንሓደ ቀሽን ዳህሳስን ዝኾነ ናይ ጥልያን ሰብ እዮም ሸይጦምሉ ማለት እዩ። ክሸጥሉ ከለዉ ከዓ ፕራይቬት ዲል እዩ ዝበሃል። ፕራይቬት ዲል ማለት ተሓቢኦም እዮም እቲ ውዕል ፈጺሞሞ። ሕጂ ሸይጦምሉ ንመን? ነቲ ናይ ጥልያን ቀሺ ማለት እዩ። እዚ በቲ ሽዑ እዋን ዝነበረ ንምንቅስቃስ እዩ ደልይዎ ነይሩ ማለት ሓደ ሓደ ግዜ ብፍላይ ከዓ ምስቲ ስዊዝ ካናል ምኽፋቱ ተታሒዙ ሲ ኣዝዩ ውሱን ተደላይ ዝነበረ ወሽመጥ ስለ ዝነበረ ማለት እዩ። ነቲ ቦታ ንሱ ንዕኡ ንክጥቀመሉ እዩ ገዚእዎ ነይሩ እቲ ቀሺ ማለት እዩ። ከዓ ኤክስፕሎረር እዩ ብተመሳሳሊ ማለት እዩ። ሶ ድሕሪ ዝተወሰነ እዋን መንግስቲ ጥልያን መፂኡ ብዕሊ እቲ መግዛእቲ ክጅምር እንተሎ 1908 ዓመተ ምህረት ኣንዳዕዲዑ ሃፀይ ምኒልክ ኣብ ልዕሊኡ ከም ምዃኑ ሂብዎ ማለት እዩ ኣብቲ ውዕል። ወይል እዚኦም ክልቲኦም እቲ ናይ ቀዳማይ ዝነበረ ውዕል ክስረዝ ነይሩ እዩ። ሃፀይ ምኒልክ 1908 ቦርደር ትሪቲ ፈሪሙ ኣረጋጊፁ ገዲፉሉ ከይዱ ንዕኡ ማለት እዩ። ድሕሪ ዝተወሰነ እዋን ከዓ መፅዩ። መቸስ ናባና ጭራሽ ምናልባት መወዳእታ ንምንታይ ብኣቶም ተዋህበ ዝብል ዓሎቕ ወይ ከዓ ስቕ ኢሉ ንትግራዎት ንምፅላእ ዝግበር ዝኾነ ሽርሒ ተዘይኮይኑ 1964 ዓመተ ምህረት ካይሮ ኣግሪመንት ዝበሃል ከ ኣሎ። 64 ከዓ ንሕና የለናን ብናይ ፈረንጂ ግደፍዎ፣ ብናይ ሓበሻ ብናይ ፈረንጂ እውን እንተኾነ ክንደይ ማለት እዩ የለናን ነቐዲምና ማለት እዩ ኣይነበርናን። ሶ በቲ ሽዑ እዋን ዝነበረ ናይ ካይሮ ስምምዓት ከዓ እቲ መንግስቲ ነቲ ሃፀይ ምኒልክ ዝበሎ ናይ 1904/08 እውን ይቕበሎ እየ ኢሉ እዩ ፈሪሙሉ፣ ግጥም ኣቢሉ ማለት እዩ። ማለተይሲ እቲ ኣግሪመንትስ ክፍረም እንተሎ ንሱ ፈሪሙ እዩ። ሶ ብድሕሪኡ እቲ ፌርማታት ፈሪሙ ተመሊሱ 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 ከይዱ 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 ሽግር ፈጢሩ እንድዩ። እቲ ምግንፃል ናይ 1987 ዓመተ ምህረት ዝነበረ በቲ ኮሎኒያል ትሪቲ ውዕል ናይ 1964 እንድሕር ደኣ ተፈሪሙ እቲ ዝነበራ ውዕል ሒዛ እያ፣ ኣብ ትሕቲኣ ዝነበረ መሬት ሒዛ እያ ክትከይድ ማለት እዩ። ማለተይሲ እቲ ናይ 1969 ዓመተ ምህረት ዝነበረ ውዕል ነዚ እዩ ሞር ዘጉልህ። ካብቲ ቅድሚ ባዕዳዊ መግዛእቲ ሒዘንኦ ዝነበራ እቲ ድሕሪ ባዕዳዊ መግዛእቲ ሒዘንኦ ዝወፃ ቦርደር ኣኸቢረን ንክወፃ እዩ ዝፅውዕ ማለት እዩ፣ ወይ ካብኡ እዩ ዘስምር። ሕጂ ንሕና እንታይ ኢና፣ እንታይ እዩ በደልና ማለት እዩ? ዌል መለስ እኮ ከምዚ ገይሩ እንተሃቦም ከምዚ ገይሩ ተፈረመሎም ገለ ዝበሃል ኣሎ እዩ። ክሓትት ይኽእል ነይሩ ወይ ከዓ ክፍቲ ኦፕን ገይርዎ ነቲ ጉዳይ ገዲፍዎ ክኸድ ይኽእል ነይሩ። እወ ሓደ ጉዳይ እዩ። ክገድፎ ይኽእል ነይሩ እዩ ከምቶም ካልኦት ዝገደፍዎ፣ ወይ ኣይቅበሎን ክብል ነይሩ እዩ ከምቶም ካልኦት ዘይተቐበልዎ ነቲ ስምምዓት ቅድሚኡ ዝነበረ ማለት እዩ። ካብኡ ብድሕሪኡ እቲ ዝመፅእ ክመፅእ ነይሩ ተኮይኑ ካሊእ ዘረባ እዩ። እንተዘይኮይኑ ቀዲሞም ንዝሃቡ ኣካላት ገዲፎም ሲ ነቶም ዳሕረዎት ዝሃቡን ነቲ ስምምዓት እናኽበሩ ኣኽቢሮም ከይዶም መሊሶም እንደገና ኣብ ልዕሊኡ ስምምዕ ዝፈረሙ ሰባት ምኽሳስ ማለት ሕጂ እቲ ናይ ምጭብርባር ነገራት እዩ። እዚ ሓውና ከዓ እቲ ሓቂ ከም ዘለዎ ይዛረበሎ እዩ። ሶ ቅልል ኣቢለ ነዚኣ ክነግረኩም ኢለ እየ ማለት እዩ። ንቐፅል። ሓሙሽተ ናይቲ ኮንቬንሽን ሎ ኦፍ ዘ ሲ እዮም ዘምፅዎ። ሰለስተ ዓንቀፃት ኣለዋ፣ ንኡስ ዓናቕፅ ኣለዋ። ንኡስ 1 ኣላ፣ ንኡስ 2 ኣሎ፣ ንኡስ 3 ኣሎ። ብካሊእ ኣባህላ እታ ቀዳመይቲ እዮም ዘልዕሉ ዝብል እዩ። ተጠቃምነትን ታሪክን ገለገለ ዝብል እዩ። እቶም ታሪክን ተጠቃምነትን በታ ሳልሰይቲ እየ ዝማጎቶም ኢሉ እዩ ንሱ ዘሕፅሮ ማለት እዩ። እታ ሳልሰይቲ ከዓ እንታይ እያ ትብል? ብስምምዕ ክትጥቀም ትኽእል እያ ኢትዮጵያ ወይ ከዓ ካስተመር ኮይና ክትግልገል ትኽእል እያ ዝብል እዩ። እሺ ነቲ ታሪክ እዚ ዘይፈልጥዎ ድዮም ኮይኖም? ከመይ ገይሮም እዮም ኣይተ ስየ ኣብርሃሲ ኣብዚ ጉዳይ እዚ ይዛረቡ ነይሮም? ኣይፈለጥኩን። እስኪ ነቲ ጉዳይ ግን ይገልጾ ነይሩ። የምንፈልገው ነገር አለ። አንዱ የባህር በር ነው። ንደልዮ ነገር ኣሎ። እቲ ሓደ በሪ ባሕሪ እዩ። በዚህ አይጎዱም፣ ይጠቀማሉ እንጂ። ኤርትራውያን በዚ ጉዳይ እዚ ኣይጉድኡን፣ ይጥቀሙሉ እምበር። ግን ኢትዮጵያ የባህር በር እንዳይኖራት የሚፈልጉ ሌሎች ኃይሎች አሉ። ግን ኢትዮጵያ ሲ በሪ ባሕሪ ከይህልዋ ዝደልዩ ካልኦት ሓይልታት ኣለዉ። ታወት እዮም። ኦኬ፣ ኦፍ ኮርስ ካብቶም ካልኦት ዓድታት ማለት እዩ። በፍጹም ይሄ አማራጭ እንዳይመጣ የሚፈልጉ ኃይሎች አሉ። መማረፂ እዚ ከይመፅእ ዝደልዩ ሓይልታት ኣለዉ። ሕጂ ኣነ ነቲ ታሪክ ከንብብ ከለኹ ሲ፣ ኣቐድም ኣቢለ ነቲ ታሪክ ከንብብ ከለኹ ንምንታይ እዩ ከምዚ ኮይኑ ማለት ሲ፣ በዓል ጥልያን በዓል እንግሊዝ ኮነ ኢለን ድየን ካብ መጀመሪኡ ጀሚረን ሓሲበን ሲ ንኢትዮጵያ ሲ ላንድሎክድ ንምግባር ድየን ዝሰርሓ ነይረን እሞ ክትዳኸም ድየን ዝደልያ ነይረን ገለ ክብል ከለኹ፣ እዚ ታሪክ እዚ እወ መሰረት ዘይብሉ ኣይኮነን እዩ ዝረኣኽዎ ማለት እዩ። ሓቂ እዩ፣ መሰረት ዘይብሉስ ኣይኮነን። በቲ መሰረት ውዕል መሰረት እንድሕር ዳኣ ርኢኹሞ ኢትዮጵያ ትበሃል ዓዲ ንክትዳኸምን ንክገዝእዋን ብፍላይ ከዓ ሽዑ ንጥልያን ማለት እዩ ትሸግራ ስለ ዝነበረት፣ ጥልያን ከዓ ነቲ ጉዳይ እዚ ብዕቱብ ትከታተሎ ስለ ዝነበረት በዓል እንግሊዝ በዓል ግብፂ ኮነ ኢሎም ናይ ቀደም ኣትሒዞም ዘሳበብዎ ተንኮላት እዩ። ርኢኹሞ እንድሕር ዳኣ ኮይንኩም እቲ መወዳእታ በቲ ናይ ዓፋር ገፅ ከዓ ከባቢ ማለት እዩ መንገዲ ብዝመስል ዝኾነ ኪሎ ሜትራት ወሰን ብዘለዎ እዮም ዓፅዮሞ። ሕጂ ፀጋታት ኤርትራ ንኤርትራውያን እዮም ክጥቀምሉ ዘለዎም፣ ፀጋታት ኢትዮጵያ ከዓ ኢትዮጵያ እውን ክትጥቀመሉ ኣለዋ እዩ። ብተመሳሳሊ ንምንታይ እዮም ከምኡ ገይሮም ላይን ግብሮ ቢሎም ሲ ካብዚ ናብዚ ዘሎ መሬት ሲ ሸይጥናዮ ኢና ኢሎም ሂቦሞ ብ6000 ማርያ ቴሬዛ እዩ ተሸይጡ። እቶም ክልተ ኣሕዋት ሲ እቲ ወደብ ምልኢት ሲ ብ6000 እዮም ሸይጦሞ በቲ ናይ ሽዑ ዝነበረ ገንዘብ ማለት እዩ። እቲ ፕራይቬት ዲል እውን ኮነ ኢሉ ተባሂሉ ከይስማዕ ተገይሩ ዝተገብረ ነገር እዩ ነይሩ። እቶም ሽዑ ዝነበሩ መንግስታት እውን እንዳፈረሙሉ ከይዶም ሽዑ ኣብ መወዳእታ ኣነ ዘናደኒ ዘሎ ብወገን ኢትዮጵያውያን ነቶም በዓል ሃፀይ ምኒልክ ክሸጥዎ ከለዉ ሱቕ ኢሎም እናሰምዑ ቀኒዮም፣ ዳሕራይ ንሳቶም እኮ እዮም ሸይጦሞ ኢሎም ናባና ዘላገብዎ ታሪክ እዩ። ታሪክ እንተኮይና ክክም ታሪካ እያ። ሸያጢኣ ይሸይጥዋ፣ ኩሎም እዮም ተኣኪቦም ሸይጦማ። ንቐደም እቶም ናይ ዓፋር መራሕቲ ሱልጣኔታት ሸይጦማ፣ ሃፀይ ምኒልክ ደጊሙ ሸይጥዋ፣ ሃፀይ ሃይለስላሴ ምዃኑ ወይ ሸይጥዋ ዘሎ ስሳን ገለመለን ደጊሙ ማለት እዩ። መወዳእትኡ ኢህኣዴግ በዓል መለስ ከዓ ጠቕሊሎም ነታ ፌርማ ማለት እዩ ሸይጦም ኣብኣ ደሪቦም ኣለዉ። ሶ ኣብቲ ጉዳይ እዚ ተጠቃምነት ዝበሃል ናይ ሓንቲ ዓዲ ሕጊ እንድሕር ደኣ ክህሉ ኮይኑ ብትጥቀመሉ መልክዕ ክትጥቀም፣ ዓድታት ክጥቀማ፣ ኢኮኖሚክ ኢንቴግሬሽን ክህልወን ምግባር ረብሕኡ ንክልተኣዊ ማለት እዩ ጠቐሜታ ዘለዎ ሕኸኸኒ ክሓከካ ዝበሃል ወይ ከዓ ሙቹዋል ቤነፊት ዝበሃል ነገር ኣሎ። ሓቢርካ ትጥቀም። ከምዚ በለፃዊ ልፍንተሄት ክኸውን የብሉን። ከምቲ ኣወል ስዒድ ዝገብሮ ዘሎ ዋላ ፅምዶ እውን ንበለፃዊ ልፍንተሄት እዩ ዝጥቀመሉ ዘሎ። በለፃዊ ልፍንተሄት ማለት እንታይ ማለት መሲልኩም? ከምዚ ሕብረት ላይከንን ሞስን ዝበሃሉ ነገራት ኣይኮነን። ላይከንን ሞስን እንታይ እዮም ዝገብሩ? እቲ ሓደ ነቲ ሓደ ሱሩ እዩ፣ እቲ ሓደ ነቲ ሓደ ከዓ ቆፅሉ እዩ። ሕጂ ተጠቀምቲ እዮም። እቲ ሱር ካብቲ ሓመድ ይወስድ፣ እቲ ቆፅሊ ከዓ ካብቲ ፀሓይ ይወስድ። ክልቲኦም ሓባቢሮም ይጠቃቀሙ። ሓደ ዝኾነ ድቓላ ዝበሃል ኦም ኣሎ ምሽ? ኣብ ልዕሊ ዝኾነ ኦም እንትበቁል እንተሎ ተሪኢኹሞ ግን በለፃዊ ልፍንተሄት እዩ። ንባዕሉ ክብል እምበር ነቲ ሓደ ዋላ ሓንቲ ነገር ጥቕሚ የብሉን። ፅምዶ ከምኡ እዩ። በለፃዊ ልፍንተሄት እንዲ በቲ ሓደ ወገኑ ከምቲ ናይ ንባዕሉ ኣወል ክኸውን የብሉን። ጥቕምታት ክህልዎ ክኽእል ኣለዎ። ሞር ምስኡ ብፍላይ ከዓ እቲ ተጠቃምነት እንድሕር ደኣ እንዳዓዘዝካዮ ከይድካ ናብ ኩናት እውን ናብ ወጥሪ እውን ኣይመምፀእን ነይሩ። ምክንያቱ ሰኣን ዝጥቀም እዩ ናባኻ ሰብ ሽግር እንዳፈጠረልካ እንዳወዝዐልካ ዝኸይድ ዝብል እዩ። ዕላምኡ ከምዚ ክብል እዩ ዝነግሮ ዘሎ። ዕላማና ኣፀቢቑ ነጊርና ስምዑ። ክልተ መልሓስ ኣብ ሓደ ሰብ ኣሎ። ኣብ ከባብታት 30 40፣ ኣብ ከባብታት 60 70። ካብ ባድመ ወፃእና ማለት ፀሓይ ሞይታ ማለት እዩ። እወ፣ ሕጂ እዚ ቀደም ከምኡ እዩ ነይሩ። እዞም ጭሕሞም፣ ኣነ እውን ግዳይ ኣንዊሐዮ ኣለኹ፣ ኩሉ እየ ኣንዊሐዮ። ግን እዚታቶም ላፅዮም ሲ ኣብዚኣ ጥራሕ ዝገድፉ ሰባት ሪኢኹም እንተኮይንኩም ከምዚ ዓይነት ዕላማ ኣለዎም። ንሱ ከዓ እንታይ እዩ? እቶም ዝገብርዎም ጭርሖታት ካልኦታት ገለገለ ወዘተ ካብ ደቂ ወፃኢ ዝተኮፐዩ እዮም፣ ኮፒ ዝተገብሩ እዮም። The sun will never set on the British Empire ዝበሃል ነይሩ ቀደም። ኣብዚ ዓድና ፀሓይ ኣይትዓረብ እንድዩ ገለ ማለት እዩ። በቃ ብዙሕ ነገር all እንታይ ዝበሃል lead to Rome ዝበሃሉ ነይሩ። ኩሎም መንገድታት ናብ ሮም የብፅሑ ገለ ኣባህላታት ነይሮም እዮም። ካብዚኦም ከዓ ኮፒ ዝተገብሩ ኣባህላታት ገለ ትሰምዑ ትኾኑ ኢኹም፣ ምናልባት ትርእዩ ኢኹም። ካብኣቶም ሓደ ካብዚ ወፂና ማለት ፀሓይ ትዓርብ ማለት እዩ። ፀሓይስ ድሕሪ ሕጂ ትበርቕ እያ ማለት እዚ ኢልካ ዘይሕለም ነገር። እንታይ እዩ ተረኺቡ? እዚኣ ባድመ ትበሃል ስለምንታይ እያ ከም ጉዳይ ተቕርብ ዘላ? እንታይ ሕጂ ንሕና ናይ ብሓቂ ሕፅረት ኣእምሮ የጋጥመና ኢለካ። ብደንቢ እዮም ዝፈልጡ ናቶም ዝመርሑና ከምኡ ሽግራት ከም ዘለና ማለት እዩ። ክልተ ግዜ ሓሙሽተ ግዜ እዮም ደጋጊሞም ዝሽውዱናን ዘዕሽውናን። እንታይ ይበሃል? ኣብዚ መሬት እዚ ክትነብር ከለኻ እንድሕር ደኣ መጀመርያ ክትሓልፍ ከለኻ ዕንቅፋት ኣጋጢሙካ እሞ ሽዑ ነቲ እምኒ ኣልዒልካያ ትኸይድካ፣ ወይል ሓንቲ ግዜ ስለ ዝኾነ ተዓንቂፍካ ይበሃል። ካልኣይ ክትምለስ ከለኻ እቲ ዕንቅፋት ንሱ እንድሕር ደኣ ሕጂ እውን ዕንቂፉካ ግን ንስኻ እውን ዕንቅፋት ኢኻ ይብሉ። እወ ትኽክል፣ ንሕና እውን መስረቲን ጠጃእትን ናይቲ ፀገም ኢና ማለት እዩ። እያ ትርጉማ። ስለምንታይ ባድመ ባድመ ዝበሃል ሕጂ ኣከራኸሪ ርእሲ ትኸውን? እንታይ ፈሊጥና ንሕና? ህዝብን ዓለምን ክፈልጦ ዘለዎ ካብ ባድመ ወፃእና ማለት ፀሓይ ሞይታ ማለት እዩ። ናብቲ ደብዳቤ እሺ፣ በቃ እዚኣ ነይራ እታ ውሽጠ ስራሓት እታ ዘይኮነት ማለት እዩ። ከለና ማክሲማም ወፃኢ ጉዳይ ናይ ኢትዮጵያ ስዑድ ዓረብ ከይዱ ከም ዘይቀንዑ እውን ሰሚዕና ኣለና። ናይ ኣብይ መንግስቲ ንኤርትራ ዝኾነ ነገር ሂቡ፣ ኢቭን ምዕራብ ትግራይ ብምሉእ ሂቡ ቀይሕ ባሕሪ ክወስድ ክደራደር ድልየት ከም ዘለዎ እውን ሰሚዕና ኢና። እዚኦም ሕዚ ኣይተሳኽዑ። ናብ ስዑድ ዓረብ እቲ ዋና ዝኸደሉ ሕዚ ኣብዚ ዞባ ዝግበር ዘሎ ኹናት ይኹን ውግኣት ናይ ደገ ኢድ ኣታውነት ናይ ኤምሬትን ስዑድ ዓረብን ኣብ ሱዳን ብዕሊ ተራእዩ እዩ። ኣብ ኢትዮጵያ እውን ብዕሪ ይረአ ኣሎ። ናይ ግብፂ ኢድ ኣታውነት እውን እኒሄ ማለት እዩ። ምንም ሕቶ የብሉን። ነናይ ባዕለን ኢንተረስት ሒዘን ዞባዊ ስለ ዝኾነ እቲ ጎንፂ። ጌታቸው ረዳ ዝበሃል ሰብ ሕፍረት ዘይስምዖ ሰብ። ሓራይ ብኻሊእ ኣበሃህላሲ ንሕና እውንስ ከምኡ ኢና ክንከውን ኢኻ ትትንበ ዘለኻ ክንፈ ሓወይ ማለት እዩ። ማለት እወ ነናይ ባዕላተን ውዕል ኣለወን፣ ኣብኡ ጥቕምታት ረብሓታት ኣለወን፣ ዋላ ሓንቲ ነገር የብሉን። ነቲኣ ክትፈርስ ከላ ተብኡ ዘሎ ኣፐር ሃንድ ዝሕዝኦ፣ ነተብኡ ዘሎ ከባቢ፣ ነቲ ዘዕጥቆ ምልሻ፣ ነተብኡ ዘሎ ሓይሊ። ንሕና እውን ግን ካብኣቶም ኣይንፍለን እኮ። ናብኦም ኢና እኮ ንኸድ ዘለና። ሰብ ዘይፈልጥ ኮይኑ እምበር ነናይ ባዕላተን ኢንተረስት ሒዘንሲ ኣብ ልዕሊ ትግራይ ይመፃ ኣለዋ። ግብፂ ናይ ባዕላ ኢንተረስት ኣለዋ። እንታይ ዝብል ሩባ ፈለግ ኒል ንነዊሕ እዋን ማለት እዩ ብቐሺ ብጳጳስ ብገለ ብገለ ብዙሕ ነገር እያ ገይራ ግብፂ። ባይዘወይ ኣባ ቄርሎስ ዝበሃል ጳጳስ ልኢኻ ነይራ ቀደም፣ ዳውድ ዝበሃል ወታደር ሰላሊኣ። ብዙሕ ሰብ መብዛሕትኡ ግዜ ኣብ ታሪክ ኣይፈልጦን ዝኸውን። ሓያል በቃ ናይ ወታደራዊ ስለላ ገለ ጀነራል ዝነበረ ሲ ኣባ ቄርሎስ ድዩ ገለ ተባሂሉ ጳጳስ ኮይኑ መፅኡ ይፈልጥ ኢሎሞ። ሕጂ እዚታት ክትገብር ዘይኮኑ በቃ ታሪኻት ዘይተፈጠሩ ነገራት ብምሉእ እናፈጠረት ክትፀንሕ ዝገበረት ዓዲ እሞ ንዓኻትኩም ሲ ክረብሓኩም እየ እንተኢላትካ በበየናይ መልክዕ? እቶም ወለድና በዓል ራእሲ ኣሉላ፣ እቶም ጀጋኑ በዓል ሃፀይ ዮሃንስ ማለት እዩ፣ ኩሉ ግዜ ነቲ ዓዲ እዚኣ ሲ ሓሙሽተ ግዜ ሽዱሽተ ግዜ ድዋዕዋዕ ኣቢሎም ስዒሮማ። ጥዋዕዋዕ ኣቢሎማ ማለት እዩ። ስዒሮማ በቃ ተሳዒራ እያ። ስዒሮማስ ንምንታይ ሽዑ ንሶም ይገጥሙላ ነይሮም? ንሕና ግን ሓጋዚትና ጌርናያ። ትሕቶ ብዙ እዩ ክመፅእ ዘሎ ሕጂ። ሽዑ ንሳ ኣንፃሮም ኮይና ይገጥሙላ እዮም ነይሮም። ፖለቲካ እኮ ረብሓ እዩ፣ ምስ ግዜ ትግልበጥ። እዚ ምግልብባጥ እዩ ዝበሃል። ተዘይተረዲእካ እዩ እምበር ምግልብባጥ፣ ኣነ ክገለባበጥ ደልየ ማለት ንዓይ ዝጠቕመኒ ሲ ክገለባበጥ ደልየ ኢኻ ክትብል ትኽእል እምበር ፖለቲካ ረብሓ ስለ ዝኾነ ናብቲ ግልብጥ ኢለ። እዚ ማለት ለኽባጥን ሓሳውን ኢኻ ከይትበሃል ምእንታን ተቕርቦ ዘለኻ ምኽንያት እዩ። በዓል ድርቡሽ፣ ዶግዓሊ፣ ጉንደት፣ ጉራዕ እዚኦም መብዛሕትኦም ክፋል ታሪክ ሲ ራእሲ ኣሉላ ክወርድ ክድይብ ኣብዞም ከባብታት እዚኣቶም ዘለኣለሙ ነይሩ። እንታይ ዲፈንድ ንክገብር እየ ዝብለካ ኣለኹ። እንታይ ዲፈንድ ንክገብር፣ እንታይ ንክከላኸል? ግብፂ ከይትመፆ እንታይ ስለ ትገብር? ግብፂ ወረራ ስለ ተካይድ ዝነበረት ነቲ ቦታ እዚ ሓልይዎ ነይሩ። ሕጂ ኸ? ሕጂ ደኣ ዓርክና እያ ማለት እዩ፣ መሓዛና። እንታይ እያ ትረብሓና ግብፂ? ፈለግ ኒል ናብኣ እኮ እዩ ዝውሕዝ እምበር ካብኣ ናባና ኣይኮነን ዝውሕዝ። እንታይ ትረብሐና? ኦኬ፣ ኣብ ኢትዮጵያ ዘሎ ስርዓት ማለት እዩ ነቲ ፈለግ ኒል ንክተፍርስ ክትብል ወይ ከዓ ሩባ ነቲ ግድብ ኣባይ ክተፍርስ ክትብል ወይ ከዓ ንዕኡ ንኸይግደብ ክትብል ንዓና ክትሕግዘና እያ። ድሕሪኡ ኸ? ድሕሪኡ ዳ ሓጊዛ ሓጊዛ ኸ ትተፍኣካ ማለት እዩ። ትተፍኣካ። እዚኣ ማለት እሲ ግዝያዊ ጥቕማ ሒዛ ትብገስ ዓዲ እንድሕር ኮይና ንኢትዮጵያ ሰላም ክትከውን ኣይትደልያን ምሽ? ብተመሳሳሊ ትግራይ ሰላም ክትከውን ከመይ ጌራ ትደሊ? ከመይ ጌራ ማለት እዩ? ኤርትራ ሰላም ክትከውን ከመይ ጌራ ትደልያ? ኣይትደልን። ነዚኣተን እንድሕር ደኣ ሰላም እንተዘይደልያትለን what is the point of ንስኻ ተወዲብካ ምውጋእኻ ማለት እዩ? ንዘይ ሰላም ንክተምፅእ ኢኻ ትዋጋእ ኣለኻ። ሶ እዚታት ነገር እዚ ናይ ፍሩሳት ኣተሓሳስባ እዩ። ብዙሓት ፕሮብሌማት ኣለዉ። ኣብዚ ሓደ ሓውና ኣሎ ደጃት ዝበሃል። ንጌታቸው ሎማዓንቲ ክሳብ ኣፍንጩ ዝርድኦስ ክሓኽሮ እየ ኢልና፣ ሕኾሮ ኢልና መደብ ከፊትና ኣለና። ጥጡሕ ባይታ፣ እንሆ ፈረስ፣ እንሆ ሜዳ። ዝብሎ ዘለኻ እትርእይዎ ኣለኹም ዶ? ኣነ ብስልጣን እናሃለኹ ሲ ንታደሰ ወዲ ወረደ ብዘይ ምብራረይሲ የጣዕሰኒ ይብሎ። ብሮ፣ እስኻ እኮ ስልጣን ኣይኮንካን ነይርካ። ትእመት ዶ ናይ ህወሓት ሃፍቲ ንክትወርስ እተን ዋና ዋና ሃፍቲ ዝርከበን ቦታ ኢኻ እኮ ተጽንዕ ነይርካ እስኻ። ኣይኮነን ንታደሰ ወዲ ወረደ ከተባርር እስኻ ናይ ሓንቲ ከተማ ከንቲባ ዝነበረ ሰብ ምቕያር ዝኣበየካ ሰብሲ ናይ ቀበሌ ሰበይቲ ክትቅይር ዘይትኽእል እስኻሲ ንታደሰ ወዲ ወረደ ብዘይ ምብራረይ ትብል። ንዚ ኩሉ ለውጢ ደላይ ትውልዲ ኣብሊዕኻዮ ኢኻ ኸይድካ። ክትሓፍር እዩ ዘለካ። ስትር በል፣ ስትር በል፣ በቃ ጥፋእ። ብሚድያ መጺኻ ተዋግዖ ዘለኻ ዘይምጥን ወጊዕኻ ተዋግዕ ዘለኻ ወይስ ምስ ፌደራል ተጸጊዕኻ ኢኻ ክትመጽእ ትደለኻ? እንደገና ናብ ጉድጓድ ከተእትየና። ከይትሓስቦ፣ ከይትሓልሞ። ጌታቸው ረዳሲ ይትረፍ ናይ ሰራዊት ኣዛዚ ዝነበረ ሰብ ከተባርርሲ፣ እቶም ውሽጥኻ ዘሎ ጌታቸው ረዳ ዝበሃል ከተባርሮ ኣይከኣልካን። ናብ ቀበሌ ኸይዱ ንእሽተይ ጉዳይ ክውድእ ዘይኽእል፣ እቶም ውሽጥኻ ዘሎ ተጻዒንካ ዘሎ ጌታቸው ረዳ ዝበሃል መጀመርያ ንዕኡ ኣባርሮ፣ ኣባርሮ። ሓደ ሓደ ግዜ እኮ ፀሓይ ክውዐካ ተሎሲ ጽላል ሒዝካ እናሃለኻ ጽላልካ ዓጺፍካ ስኢሉ ሳንጣ እዩ ገይርዎ ሎማዓንቲ ማለት እዩ። እንታይ ኢልዎ? ንስኻሲ ንባዕልኻሲ ክተባረር ኣይከኣልካን። ንባዕልኻ ዘይተባረር እንድሕር ደኣ ኮይንካ ድማ እንታይ ዋጋ ኣሎካ ዝብል እዩ እቲ ወግዒ ማለት እዩ። Following a productive meeting with Senator Brad Sherman and Elias Grazolis, we enjoyed a delightful dinner with all EPRDF supporters with በየነ ገብረእግዚኣብሔር and four others ማለት እዩ። እዚኣቶም ሲ ነዚኣቶም ታግ ገይሮም መሰረት ገይሮም ኣለዉ። እዚ ማለት እዩ ብራድ ሸርማን፣ ኤልያስ ግራዞሊስ something like ግራሶሊስ ከምኡ እዩ እኒሀ። በቃ እዚኣቶም ምስ መራሕቲ ዝበሃሉ ማለት እዩ። ጽቡቕ ናይ ድራር እንግዶ ተሕሊፍና ኣብኡ ከዓ ውግዒና እዮም ዝበሃሉ ሎቢስታት እዮም። እስከ ከመይ ነይሩ ንእሽትለይ ነገር ትንክፍ ነብል። እንኳዕ ደሓን መጻኻ ኢሎሞ ማለት እዩ። ፈረንጂ ሓሞና ምዃኑ ድዩ? ኣታታይ መዓት እዩ ወዲ። በቃ እስኪ በል በቃ ሎቢስት ገለ እናበልኩም ስድኣ መብልዕ ገንዘቡ ረኺቡ ኣሎ። እንታይ እሞ ክግበር? እንታይ እሞ ክግበር? ለብዘበን ኣንታ ሎቢስት ዶ ክንሰርሕ ወደይ ሓዳሽ ስራሕ ንጅምር። ኤኒወይስ ናይ ሎማዓንቲ ቪድዮ ነዚ ዝረኣኹሞ እዩ ዝመስል። ክሳብ መወዳእታ መደብ ኣብ ተኸታቲልኩም ኣለኹም ኣብ መወዳእታ ናጽ ርእይቶኹም ክትገድፉ እምሕጸነኩም። ልዋም ቅነ ክኾነልኩም ከኣ እደሊ። ጸጽቡቕ የስምዐና። ቻው። ዳሕና ቀንዩታ። ልዋም ቅነ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።